صعد عالباب بغلاكو كيس حليفو خرزارو تنعندو بأير كيركي عبزال بيس لغناغراكي تنعندو بتوسي وكي حدا يكون اللمسي صعد عالباب بغلاكو كيس حليفو خرزارو تانا عندو باير كيركم عبزال بيزل نقركم تانا عندو بتوسي ويجي حدو زيكر sorry ويجي حدا كون اللومسي أيبا كل سلام كينو عدنا خنملس باير رأينا الحواتي حليمة كل نجر سلام كينو عدنا فقرن سلامن هافتن وحيزن وركتاتن كل نجراتن شح خبل يرأينا الحواتي كم دلاي كموصان متاول كل نجر سب تدليو سب كاب سدت أو عدي يحشني لتقليل زخدلو جزيه كمتصي بلكم على خد ذكروني سلام لكم كما يوعيكم حواتي معاري ايوه لو ما عندي مساكة دروكم انت لني باستا سباجيت لني بمس افوكادو مالك اذا احواتي نايت اوميا فتنوا نايت اوميا كطعم معاتي مالت اذا افوكادو دي مارس غالي اسريحات اللي كغرمكم مالتيو عد اذا اخلت غالي زلات نحج حواتي معاري عريفه بنفسي حاديري يدي زبلا بنفسي حاديري حواتي معاري قالي كم زكيرا قربات اللي تريقوا وزلكم اسقابيري مسكن كم يزبلت برختي مرقت قال عزلات المسيلكم حواتي معاري اوكي سلازي لو معتي سباجيت اللي بافوكادو مالتيو شاي قالنا لو معتي شاي حزمت حواتي معاري مخنياتو الزبون والدبون يوزحن لو مالتيو سلازي شاهينا كم زبلت تريقوا وزلكم حاوي يتمثل شاهي بقمم كم يزبلت شاهي مالت إذا سباجيت نخ من تعيف سريحو تونا غير سريحي ومالتيو and avocado مالتيو دي مارس بالك avocado غير سريحة سيرف غير تني مالتيو حندو بعيكم كم يتوعلو كنتات كميلو أير كنتات كميلو نحنا نشتي زحيل لنا بأوستراليا حيجي مقاطع يكون نزلو إذن زحالة فخلت معاتي تصبقوا إيلا اوكي سكن فتنا بلس بس زي أخم دي أجيكم سرحوا حواتي مع ريس باجيتي ولا بتصوم ده هالومر نايت أمون تعم أقول إن ويت حنتي نايم أقول channel اللي حيزلكم كمتي نايت أمات حيزلكم كمتي تعم نايت أمات حيزلكم كمتي فتح حنت channel شو رأي قبركم كأني مخنياتو كم تتفلتوا حاني مثل تغنوا كيت الله بس ما بقول لهم فس قدس أملا خيباري كان قدس كان هابني آمين رسي عيا This is amazing حواتي معاري please try this بفلاي دقهم كفتوا وين بتعميهم كفتوا دقهم بفلاي لو ما عند حيزلكم ما تزلهم فليتر استيحزلكم ما تزلهم السقا أنت يخون بسبز مسألني ملأختي مالتي إذا ملأخت لو معت نزارو توبيك بسبز تحاتته بدك أنسي حواتنا تحاتته مالتي سلازي حد خبلكم يكافتنا عايز ترد أني كوين استسمعني أدفايس مالتي أنت تقيمكم توصلوه أنت زي تقيمكم كأتقفوه إذا عندي ندك أنسي مالتي دين ولا ندك تبعتون كون اللي بخلي يسرح تحط خانتايو هي رحفتي لا تنحنتي أنا نعركينيسي بتعمينا نفاتو نيرنا يلاتني كبابي شومن تعمل كا بحسب تقميتنا يلاتني دحرجن تفلالينا
حجي بقى أنا بجاكا ونسو بقى كالو ورد زلو خوينو أي سمعنني مسكالة سب ولا جميرة جن كم أنكيرو مس بقى كم مسؤول زحلفو زنبوركو هيوتسي كحلف أيكا أركون أتم زموت نس بقى مشالو كم أو خمتي نايك أدم عكاي زنبرة جيرس كأوبرا مايكا أركون ويت أخفوتو مايكا أركون حجي نسخة أخو اللي زين ملسني زلم منني يقليلات النمو إتي مخنيات مباس يوم كأم أي نجرتن مهنيات أي قد سنني ما إسنا حاتت كوانون أنا جن كابز بقاسو جن كندي جيرو 4 ورحي جيرنا لاتني كامل فلالي سلازي نملس قلي بلن اللو حجيس أبزيس انت أدفايس عليكي يلاتن مالك سلازي إذا ناتي أدفايس حبيبتي كتقبري تخلي زي كتقبري تخلي ناتكي نعرفي إذا ملكت مالك أنا جن كاب حاتت كن جن إتي أنا خوين إذا سمعني أدفايس كبتي مالك ورقة بيرون حيس كلمتي كالو أتصابات كأكم زعين السيتويشن اندحرار لغن كأ يتغمكني لي حاسب خون كم سب مالتي أوكي أنا كم يكون يسمع عن مسيلكم كتملس تخليها نوعك خا كتملس تخليها جن نتمتعت كنردو دلي زلو خجن تايو هذا قدام يحطو انتاي مباسيكم مفلاليكم قدايس انتايو جلس بالو بقليل نجر زباس مالتي كأرز خل نجر قليل نجر تلو كتعري وتخليكم مالتي عبز جن انتاي تفللي بخمي ملكع تبعيسكم مالتي اندحر بخبيد ملكع تبعيسكم كنكم كم سنة أبنت أبلع لخ زيرو ويكا هاري مكين دحر كوينو ويكا أبلع لخي كبيد بدلات اندحر أوريدو زي سبزي مخا اندحر تفلاليكم أنا أيتملسي أخبلك زخل حبيبتي مخنياتو منالبات إذا سبزي نملس بلكو زلو منالبات كما خا عينة سبسي إنو خو نخلي مالتي ويكا تاي كوينو خو نخلي لونلي كوينو خو نخلي بيتشنت كوينو خو نخلي بيتشن سلس بفل 4 ورح نحرجيكم تفلاليكم كأ دارجا بزح يكون 4 أب وشت 4 ورح سي كال سبزي كركم خلي حكيرو سلازي ولا نسخونكم مالتي أوشت 4 ورحي اتفقر خبزح عيت الراساس عيني خمالك أنا خمناتي opinion جن كم زحاد ودي قبل عليها ندحر زمي ويبل عليها بدلات ندحر جيرو شلل كتبلو زلو نجرالو شلل اللي كان نورمال مخنياتو سبات بيرفكت سلازي كنا شلل كتبل تخلي خازي مشالو قليل نجر ندحر كوينو مالك بدعم قليل نجر كأرز خل نجر ندحر كوينو it's okay مملاس كتبل لسوتوريكم بناتي حسب مالك ندحر قبل عليها زمي وي جنزب التالي الكاوي كأ ندحر هاري مكاوي كان زخنا نجر عافي مشالو ما فعلي عافي مخنيات كله نزخم زعينت أنا in my opinion كنقرأ حواتي معري never ودب تبعتي نمنتاي نملسي بالمصي ملزحتي دك تبعتيو نمنتاي نملس بلو مستبعتكم مسيلكم حدا كما خجيرات تصوروا قال نسيتي سلز سأني قال كا كما عينت قال نسيتي سلز سئن أمارات ستات سئيني لأينا باخز مززول لنبر نمعن ملس لزبلكي فتيك مالتا يكونن حبيبتي اتخاواخي زرخو وزنبر بنفيت سلز سأنو خاب قالقن كاب كالو قال سلز سأنو قن طيب مبزحتي ودات تقومهم يوم زقدمو مالت مبزحتي ودات انتاي تقومهم يوم زقدمو كاب فقري تقومهم يوم زقدمو مالت سلزي إذا سبزي كاباخ زرخو وزنبر بنفيت مسقودلو وي أبكال قال نسيتي كترخو كم زي المسفلة أوكي نعي أيوات أنني لي نبخ زملس مالك سلازي أبزقن في اللي علىه مالك فتيك زي كون سنتاي نعخي نتقمي كاباخ زرخو وزنبر تقمتات سلازو قتلو مالك كما خا عينت قال كركب أيكلني مالك سلازي حدا نخمزي مخنياتهم نملس بلو مالك قال أيك أنا ملس بلو مبزحتي مودات كأنتايو متشم نسخة حرت بروك أب مسجوركم ومستواسكم عيمكن بحريو تسمامي عتي إن حري متشم مبزحتي نوال مستفل علينا يعني سامع عنا مبزحتي أنا والك نقرأكن مستفل عليا إبك أو مستفاتحين باللجيت بلا مالج مغنياتو بوي خاتفلت أب حما بوتا 5 نبراتي بوي خاتفلت كأولك مش وضع خاطر ريليشنشيب لك مش وضع يقول على عملك بوخم خاتفلت كتوكسيك الريليشنشيب كم زنبرة بخومي خاتفلت مالتي سلازي
ኣኮም ኩነታት ይርኤኩሞ ሽዑ ደቂ ተባዕትዮ ካብኦም ዝተፈለና ክጥዕመና ኣይደልዩን እንታይ ይኾኑ ይቐንኡ ማለት እዩ ስለዚ ንመለስ ኢሎም ዝርብሱን ብፍላይ ካብኦም ምስተፈለኽን ብዘይ ንሶም ንሓገዝ ኮነ ብዘይ ንሶም ዋላ ሓንቲ ኣብ ሂወትክን ዘይብለውሉ እንድሕር ጥዒምክን እንታይ ይኾኑ ይቐንኡ ማለት እዩ ስለዚ እንታይ ዝብል ሓሳብ እዩ ዝመፆም ተጣዒሶም ኣይኮኑን ክንምለስ ኢና ዝብለኩም ዝብልኹን ዘለዉ እንታይ ዳ እቲ ዝገበሩኽን በደል ብፍላይ ከዓ ኣብ ልዕሊኽን እንድሕር ዘሚዮም እንድሕር ተባይስኩም እቲ ዝገበሩኽን በደል ንዓኽን ኢናፍ ኣይኮነን ሰብረክን ማለት እዩ ስለዚ ነቲ ብሬክ ኣብ ዝሓለፈኩም ነቲ ምፍልላይ ንዕኡ ሰጊርክን በንጢስክን ጥዕምክን ክሪኦም ከለዉ ዓይኖም ፅቡቅ ኣይስምዑን ስለዚ እንታይ ይገብሩ መሊሶም ናብ ሂወትኩም መፂኦም ከም ዝተጣዓሱ ኣመኽንዮም መፂኦም መሊሶም ስብርብር ከብልኹን እዮም ዝመፁ ማለት ስብርብር ኣቢሎም ኹን ከዓ ሽዑ ፅቡቅ ገይሮም ሰባቢሮም ኹን ከዓ እንታይ ይኸዱ ማለት እዩ ስለዚ ፈርስት ኦፍ ኦል ነብሳ ተኽብር ጓል ኣንስተይቲ ናብ ዝበደላ ሰብ ኣይትምለስን እያ ነብሳ ተኽብር ንነብሳ ሃይ ኳሊቲ ጓል ኣንስተይቲ ወይ ከዓ ሃይ ቫልዩ ውመን ነቲ ዝሰበራ ወዲ ንዕኡ ኣይትምለሱን እያ ብፍፅም ተኣምር ማለት እዩ ምክንያቱ ልዕሊ ንዕኡ ናቱ ፍትወት ንነብሳ ስለተኽብር ማለት እዩ ፈርስት ኦፍ ኦል ሓደ ነገር ክትርድኦ ደልየክን ዘለኹ እንታይ እዩ ንሓደ ሰብ ንፈትዎ ኢና ትብላ እንድሕር ኮይንክን ናቱ ምላሽ ናትክን ፍትወት ምላሽ ናትክን ፅቡቅ ትሪትመንት ናትክን ሓልዮት ናትክን ፍቕሪ ናትክን መስዋእትነት ብግምጣሉ እንድሕር ዝፈዲኹን ኮይኖም ንስኽን እንታይ ብተዘዋዋሪ ንነብስኽን ኣይተኽብራኽን ማለት እዩ እንታይ ዝበሃል ምስል ኣሎ መሲልኩም ሓበሻ ፍቕሪ ሓበሻ ሲ ብፀርፊ ወይ ብድጉሪ ኢሎሞ ማለት እዩ ልክዕ ከምዚ ዓይነት ይኹን ተሪኦም ዘለኹም ማለት እዩ እቲ ንዓይ ተባሳጭወኒ ዘለኻ ኣነ ፍቕሪ እንዳሃብካ ንስኻ ንዓይ ተባሳጭወኒ ዘለኻ ፍቕሪ እንዳሃብካ ተዋርደኒ ዘለኻ ፍቕሪ እንዳሃብካ ተሃርመኒ ዘለኻ ፍቕሪ እንዳሃብካ ኣብ ልዕለይ ትዝሙ ዘለኻ ሲ ፅቡቅ ኣለኻ ስለዚ ቀፅሎ ኢኻ ትብልኦም ዘለኽን ማለት እዩ ስለዚ ንነብስኽን ተኽብራ እንድሕር ኮይንክን ኣነ ሎማዓንቲ ዝነግረክን ንነብስኽን እንድሕር ተኽብራ ትፈትውኣ እንድሕር ኮይንክን ንነብስኽን ነዞም ሰባት እዚኦም ሓንቲ ግዜ ካብ ሂወትክን እንድሕር መፂኦም ብፍፅም ተኣምር ካልኣይ ቻንስ ከማን ኣይተሃበዎም ምክንያቱ ስቕልካ ኣይትበኣስን ኢኻ ሎማዓንቲ ሕማቅ ጌርካ ሽዑ ንሽዑ ኣይትበኣስን ኢኻ ተደጋጋሚ ትነግሮኦም ማለት እዩ ቅድሚ ምበኣስክን ትነግሮኦም እዚ ከም ዝገብሮ ዘለኻ ሲ ንዓይ ኣይሰማምዐንን ኣይፈትዎን እየ ዘለኹ እንድሕር ኢልኩም ሓንቲ ግዜ መሊሱ እንድሕር ገይርዎ እዚ ነገር እዚ ዘይትፈትዎ ምዃንክን ፈሊጡ እንድሕር መሊሱ ተገይርዎ ወዲ ተባዕታይ እንዳ ኣይደልየክን እየ ምሳኺ ዘለና ፍቕሪ ኣብቂዕ እዩ ስለዚ ተፈቲኺ ንበሪ ተፈቲኺ ከዓ ተፀርገፊ ማለት እዩ ዝፈትወካ ሰብ እንታይ ይገብር መሲልክን ካባኻ ንኸይፍለ ንስኻ ንኸይትበኣሶ ብጣዕሚ እዩ ዝጥንቀቕ ማለት እዩ ከም ዝልክዕ ወርቂ ወኒንካ ነታ ወርቂ ሰብ ከይወስደልካ ኣብ ፅቡቅ ብጣዕሚ ርሑቕ ቦታ ትሽግሽጋ ወይ ፅቡቅ ጌርካ ትካናኻና ልክዕ ኢኻ ከምኡ ማለት እዩ ዝፈትወካ ሰብ ዝፀልኦ ነገር ኣይትገብርን ኢኻ ማለት እዩ ንዝፈትዎ ሰብ ዝፀልኦ ነገር እንዳገበርካ ምክንያት መባእሲ ኣይትፈጥርን ኢኻ ባዕልካ ማለት እዩ ስለዚ ከምኡ ኣሕዋት የመሃሪ ንነብስኽን ተኽብራ እንድሕር ኮይንክን ክንምለስ ዶ ገለ መለተራት ኣነ ኢለክን ክትምለሳ ትኽእል ኣይኽን ኢለክን ግን ከምዚ ኣብ ልዕሊኽን ዞም ሚድዩ እንድሕር ሕማቅ በደል እንድሕር ኮይኑ መፈላለዩኹም ምክንያት እየ እዚ ስቕልካ ቆሎ ጥጥቆ እንድሕር ኮይኑ ግን ዘየባእስ ነገር ኣባኢስኩም እንድሕር ኮይንኩም ግን ነቲ ወዲ ምናልባት ካልኣይ ዕድል ክትብዮ ትኽእል ኢኺ ክቅየር ትኽእል እንድሕር ኮይኑ ማለት ተደኣ ዘየለ ደጋጊሙ ሕማቅ እንዳገበርካ ስለዝናፈቅክዮ ሕጂ ኣብ ዓራት በይንኸ ስለዝደቀስኪ ስለዝናፈቅክዮ ወይ ንሱ ብቸኝነት ተሰሚዕዎ ሕጂ ዝቆልሒሉ ዝጥምታ ጓል ኣብ ዓራት ብቸኝነት ስለዝተሰምዖ ሎንሊ ስለዝተሰምዖ እዩ ነቲ ምሳኺ ዝገብሮ ዝነበረ ርክብ ናፊቕ እዩ ናፊቐክ ዝብለክ ዘሎ እምበር ንዓኸ ኣይኮነን ሓቢብቲ ወይ ከዓ ነቲ ምሳኺ ከሎ ትካናኸንዮ ዝነበርኪ መግቢ ከሽንቲቱ እዮ ዝነበርኪ ትካናኸንዮ ዝነበርኪ ወይ ከዓ ነቲ ካካይ ዝኾነ ጠባይ ካልእ ጓል ክትፃወሮ ስለዘይትኽእል ኦኬ ንሳ ትኽእለኒ ንዓይ ብዘይካ ንሳ ምስ ናተይ ጠባይ ዝኸይድ ጓል ኣንስተይቲ የላት ስለዚ ኣማራፂ የብለይ ናብኣ ክምለስ እዩ ዝብለክ ሽዑ ምስ ተመለሰ ክኸ ጎድፈን ይመስለክ ቀንዲ ቀዳማይ ነገር ሕማቅ ኣመል ዘለዎ ወዲ ተባዕታይ ሕማቅ ኣመል እዩ ዘለዎ ክንቅይሮ ዶ ከነበሎ ሰብ ክንቅይራ ኣይትኽእልን ሓፍቲ ማዕረ ደቂ ተባዕትዮ ሰባት ጭቃ ኣይኮንናን ከም ድላይና ጌርና ፈታቲሕና ከም ብሓድሽ ሸብ ክንገብሮም ንሕና ሰብ ንዝፈትዎ ነገር እዩ ዝቕየር ማለት እዩ ስለዚ እንታይ ክብለክ እንደልየ ብፍፅም ተኣምር ክትምለስ ኢልክን ኣይትሕሰብኦ ማለት እዩ ብፍላይ ኣብ ልዕሊኽን ዝርሚዮም እንድሕር ተባይስክን ማለት እዩ ወይ ከዓ ብፍላይ ሓሪሞምኽን እንድሕር ተፈላለይኽን ማለት እዩ ስለዚ ነብስኽን እንድሕር ተኽብራ ኮንክን ኣሕዋተይ ማዕረይ ፕሊስ ዋላ ተተመለስክን ከማል ለሰይ ንበሎ ተመሊስክን ብሓንሳብ ኣለኹ ንበሎ
ነገራት ግን ከምቲ ናይ ቀደም ክኾኑ ይክእሉን ኦልሬዲ ሓንሳብ ተሒሩ ይልብهم እመንኒ ዋላ 10 ግዜ ተመላለሲ 10 ግዜ ተባኢስኩም ተዓረቁ ዳ እምበር ነገራት ከምቲ ናይ ቀደም ክኾኑ ኣይክእሉን እዮም ትነግረኩም ምክንያቱ ኩሉ ነገር ቅሒሩ እዩ ዘሎ ማለት እዩ ካልኣይ ንሱ ጥራሕ ኣይኮነን ነገራት ኣይኮነን ከም ቀደም ክኾኑ ዘለዎም ንሱ ጥራሕ ኣይኮነን እዚ ሰብ እዚ ኣብ ልዕሊ ዘለዎ ክብሪ ድሮፕ ዳውን እዩ ዝኸውን ብጣዕሚ እዩ ዝነዕቀክ ንዓኸ ማለት እዩ ንምንታይ ንዓ ናትኪ ባንድሪ ሰይሩ ንዓተ ዝኩሉ ገይርክ እንድሕር ንዓ በቃ ንሕና ሶኬ ኣነ ከቅበለካ ይኽእለ ምስቲ ሕማቅ ኣመልካን ምስቲ ሕማቅ ካካይ ጠባይካ ኣነ ከቅበለካ ይኽእለ ኢትስ ኦኬ ኢልክ እንድሕር ትቅበል ይኾንኪ ኣብ ልዕሊ ዘሎ ፍቅሪ ብጣዕሚ እንዳዛሕተለ እዩ ዝኸይድ ማለት እዩ ምክንያቱ ከምዚ ገይርክ እንድሕር ትምለስ ይኾንኪ ናትክ ክብሪ የብልክን ማለት ሰብ ከኽብረካ እንድሕር ኮይኑ መጠን ነብስኻ ተኽብራ እዩ ሰብ ዘኽብረካ ማለት ስለዚ ኣነ ከምኡ ክብለክን እየ ዝደሊ ሕዋተይ ማዓረ ኢትስ ኣፍቲ ዩ ቱ ቾይስ ናትክን እዩ ንዓኽን እዩ ዝምልከት ኣነ ከም ሰብ ከም ሄርሞን መጠን ግን ብፍፅም ተኣምር ማለት እዩ ኣብ 4-5 ወርሒ እንድሕር ኢልኪ ከምቲ ዝበልክዮ እንድሕር ኮይኑ ምናልባት ዕድል ክትብየ ትኽእል ኢኺ ማለት እዩ እዚኦም ብዙሕ ዓመታት ዝተፈላለኹም ሰባት እንድሕር ኮይንኩም ከዓ ክትምለሱ ትኽእሉ ኢኹም ግን ንሓደ ሰብ እንድሕር ድሕሪ ክንደይ ዓመታት እንድሕር ትምለሱ ኮንካ ንስኻ በቲ ናይ ቀደም ዝነበርካዮ ላይፍ ኢኻ ዘለኻ ኣይተቀየርካን ማለት እዩ ንኣብነት ኣነሲ ኣብ ቲኔጀር ከለኹ ዝፈትዎ ዝነበርኩ ወድን ሕጂ ዝፈትዎ ሕጂ ንዓይ ዝኾነኒ ወዲ ዝፈትዎ ወድን ብጣዕሚ ዝፈላለዩ ቀደም ናይ ቲኔጀር ኣተሓሳስባ እዩ ነይሩኒ ዝበሰለ ኣተሓሳስባ ይነበረኒ ዋላቲ ናተይ ላይፍ ስታይል እውን ብጣዕሚ ትሑት ነይሩ ኣብ ሰብ ዲፐንድ እየ ነይረ ዋላ ሓንቲ በቃ ቫልዩ ናተይ ዝብሎ ቫልዩ ዘለዎ ነገር ኣይነበረን ተረዲኹምኒ እሙረይ ኣይበሰለን ነይሩ ኣተሓሳስባ ኣይበሰለን ነይሩ ስለዚ ሰብ ከዓ መጠንቲ ንሱ ባዕሉ ዝኾነ እዩ ንሰብ ዘፍቅር ማለት እዩ ስለዚ ቅድሚ ሕጂ ዓከይ ዝነበረ ሕጂ ንኣብነት መፂኡ ንመለስ ተዝብለኒ ነይሩ ሕጂ ብናተይ እንድሕር ሓሲበዮ ኣይምለስን እየ ንምንታይ መሲልኩም ኣይምለሶን እየ ናይ ቀደም ዓርከይ ዝነበረ ብቲኔጀር ከለኹ ምክንያቱ ሽዑ ዝነበረኒ ተሓሳስባን ሕጂ ዝነበረኒ ዘለኒ ተሓሳስባን ሰማይን መሬትን ሽዑ ዝፈትዎ ዝነበርኩ ዓይነት ወድን ሕጂ ዝፈትዎ ዘለኹ ዓይነት ወድን ኮምፕሊትሊ ይፈላለዩ ማለት እዩ ንምንታይ ኣብ ሂወት ክትዓቢ እንዳኸድካ ከለኻ ብኩሉ ነገር እንዳዓብኻ ክትከይድ ከለኻ ልክዕ ንዓኻ ዝመጣጠነካ ሰብ ኢኻ ተምፅእ ዘለካ ማለት እዩ ስለዚ ኣይፀልኦን እየ እቲ ናይ ቀደም ዓርከይ ዝነበረ ኣይፀልኦን እየ ግን ተመለሰ እንድሕርልኩም ፍፅም ተመለስን እየ ማለት ከምቲ ናይ ቀደም ኣተሓሳስባ ኣይኮነን ዘለኒ ዓብየ ሕጂ ብኡ መጠን ከዓ ሓንጎለይ እሙረይ ከዓ ዓብየ ሕጂ ዘዋፀኒ ሕጂ ዓይነት ዝብህጉ ዓይነት ወዲ ካሊእ ንዓይ እቲ ናይ ቀደም ኣይኮነን ብፍፅም ተኣምር ማለት እዩ ስለዚ ኣሕዋተይ ማዓረይ እንታይ ክብለክን ይደሊ ከተኽብራለክን ነብስኽን ልዕሊ ኩሉ ማለት ልዕሊ ኩሉ ከተኽብራለክን ዋላ ትወዲ 10 ግዜ ናብ ሂወትክን ይምፃ ክቅየር ኣይክእልን ነገር መመሊሱ እዩ ክሰባብረክን ማለት እዩ ስለዚ እዚኣ ትመስል ናተይ ኣድቫይስ ተፈቲኽና ትወስዳ እንተ ዘይተቐቢልክን ኣኻ ተብላ እዚ ናትክን ምርጫይ ማለት እዩ ኣነ ግን ሓፍተይ ስለዚ ሓተሰት ብኢንስታግራም ፕሊስ ናብ ተዓዘብ ተቕርብለይ ከምዚ ኣነስ በቃ እንታይ ትምኽሩኒ ይበልለይ ከምዚ ዓይነት ክስታይ ኣለኒ ገሊላትን ናተይ ኣድቫይስ ጥራሕ ዘይኮነ ሳሰብ እዚኣ ከዓ ደልያ ናይ ኩላትና ሓሳብ እያ ደልያ ማለት እዩ ኣይ ሆፕ ጠቒምኪ ወይ ፈቲኽዮ ትኮኒ ይብለ ማለት እዩ ኣነ ሕጂ ናተይ ሓሳብ ይህበኪ እቲ ውሳነ ግን እንታይ እዩ ኩሉ ግዜ ናትክን ይትውሳነ ማለት እዩ ስለዚ ኣነ ስለ ዝበልኩኹም ከምኡ ክኸውን ማለት ኣይኮነን ኣነ ናተይ ሓሳብ ኮይኑ ዝተሰምዐኒ እየ ይበክን ማለት እዩ ቴንክ ዩ ሶ ማች ፎር ሊስንን ፅባሕ ብካልእ ፕሮግራም ክሳብ ዝመፀኩም ቻው ቻው